ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያጥ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ መላህቴከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘልይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወደዩከ ውስተ ዝርእ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል ምሕረተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ኣመ ትቤ በጽራሕከ ተማኅፀነ ምህላነ ስማዕ ኣምላክ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። በጊዜ ምንዳቤ ወሐዘን እስመ ዘእንበሌከ ባዕድ። ወለጻድቃንሰ እምግባሮሙ ትምሕሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሳል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ፣ ሃሌሉያ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ብዙኅ ሣህልከ ይጼውዑከ በጽድቅ። ሰማይ ወምድር። መሐሪ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ። ንስአሎ ለአብ። ንሳኢሉ። እስመ አብ የአክል ለዘሰአለ። ሃሌሉያ። ስብሐት ሎቱ ይደሉ። ሃሌሉያ፣ ሃሌሉያ። ሃሌሉያ። ለክርስቶስ ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እግዚኦ ማሕፀነ። ኀበ አምላከ ምሕረት። ኀበ ንጉሠ ስብሐት። ለእግዚእ ወአምላክየ። አመ ነፍስየ። እምኵሉ ምግባር እኩይ አድኅና ለነፍስየ። አምላከ ምሕረት። አመ ሐፅን ነፍስየ። ኀበ ንጉሠ ስብሐት። አመ ሐፅን ነፍስየ። እግዚእ ወአምላኪየ። አመ ሐፅን ነፍስየ። ምግባረ እኩይ አድኅና። ኀበ አምላከ ምሕረት። ሐፅን ነፍስየ። ኀበ ንጉሠ ስብሐት። ሐፅን ነፍስየ። በእግዚእ ወአምላክየ። ሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። አምላከ። ንስአሎ። ናስተምህሮ። ለአምላክነ ጻድቅ እስመ ዘይክል ኵሎ ወአልቦ ዘይሰአኖ። ንሕነ ኀቤከ። ዘይክል ኵሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተማኅፀነ። ተስፋ ቅቡጻን። ናኀቤከ ተማኅፀነ። እምነግህ እስከ ሠርቅ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርቅ ዕቀበነ እግዚኦ እምሠርክ እስከ ነግህ። ከመ ዐቀብከነ እምነግህ እስከ ሠርቅ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እሳእ በረከተከ። ሰላም ለቅድስት ድንግል ክርስቲያን። አባ ባርከኒ እንሣእ በረከተ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም። ወአልቦ ማኅለቅት ለሰላም። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። አኀው ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ገብርኤል መሐረነ ክርስቶስ። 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 በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል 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 መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ሽኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም። መድኃኔ ዓለም ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ኣጸብቐልና። ቅዱስ እግዚኣብሔር ኣምላኽና፣ ካባኻ ምሕረት ኣብ ቤትካ ድማ ኩሉ ከም ዘሎ ፈሊጥና መጺና፣ ንዓኻ ንልምን፣ ናባኻ ንምዕቆብ፣ ናባኻ ነንቃዕርር ኣለና እሞ፣ ጸሎትና ለመናና ኩሉ ድማ ተቐበለልና። ተቐቢልካ ድማ መዓት ኣቑሪሩ ምሕረት ዘውርድ፣ መወዳእታ ኩልና ዘጸብቕ ግበረልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ካብ ቅዱስ ሚካኤል መልኣኽ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ኦ ስሉስ ቅዱስ መሐከነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ካብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ይትኀፈሩ ወይድዑ ድኅሬሆሙ ኵሎሙ እለ ይጸልእዋ ለጽዮን ወይኩኑ ከመ ሣዕረ አንስት። ይትኀፈሩ ወይድብኡ ድኅሬሆሙ ኵሎሙ እለ ይጸልእዋ ለጽዮን ወይኩኑ ከመ ሣዕረ አንስት። ይትኀፈሩ ወይግብኡ ድኅሬሆሙ ኵሎሙ እለ ይጸልእዋ ለጽዮን ወይኩኑ ከመ ሣዕረ አንስት። ይትኀፈሩ ወይድብኡ ድኅሬሆሙ ኵሎሙ እለ ይጸልእዋ ለጽዮን ወይኩኑ ከመ ሣዕረ አንስት። ይትኀፈሩ ወይግብኡ ድኅሬሆሙ ኵሎሙ እለ ይጸልእዋ ለጽዮን ወይኩኑ ከመ ሣዕረ አንስት። ይትኀፈሩ ወይግብኡ ድኅሬሆሙ ኵሎሙ እለ ይጸልእዋ ለጽዮን ወይኩኑ ከመ ሣዕረ አንስት። ሃሌሉያ። ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ወንጌል ቅዱስ። አማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና። ከም ቃልካ ክንነብር ድማ እስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት፣ መንግስቶ ወጽድቆ ዘአውፈየኒ አውፈይኩከ እቡየ አበ። መንግስተ ሰማያት ቅረብ ላማሎ ቀቢረ ላማሎ ተነሱ። ኣብ ለጀችርየስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 13 ካብ ቁጽሪ 1 ክሳብ 9። በታ መዓልቲ እቲኣ ኢየሱስ ካብ ቤት ወጺኡ ኣብ ገምገም ባሕሪ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጃልባ ኣትዩ ክሳዕ ዝቕመጥ ከኣ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብምስላታት ድማ ብዙሕ ነገሮም ከምዚ እናበለ፣ እንሆ ዘራኢ ክዘርእ ወፈረ። ክዘርእ ከሎ ገሊኡ ኣብ ጥቓ መገዲ ወደቐ፣ ኣዕዋፍ መጺአን በልዓኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ፣ ዓሚቕ ሓመድ ስለ ዘይብሉ ድማ ቀልጢፉ በቖለ። ጸሓይ ምስ በረቐት ሃጒጉ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ ሓነቖ እውን። ገሊኡ ኣብ ጽቡቕ ምድሪ ወደቐ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ። እትሰምዕ እዝኒ ዘላቶ ይስማዕ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ችድሃን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግማይ ይመጽእ በስብሐት ይኴንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ኣሜን ወኣሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክነ። እቶይ ይደሉ። ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ። እዚ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ሕይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ስለ ዘይበለ ነቶም እተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ምዕራብ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራዝብ ኦ ጐይታ ከዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢኂዝ ለዓለመ ዓለም። ኣሜን። ስብሐት ለአብ። ለዘአንቅሀነ እምክቡድ ንዋም። ይደልዎ ለአብ። ስብሐት ለወልድ ለዘፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ኩሉ ዘብጻሕናዮ ድማ ኣብ እዝንኻ ዝበጽሕ፣ ንስኻ ትሪኦ፣ ንስኻ ትቕበሎ ግበረልና። ተቐቢልካ ሰሚዕኻ ድማ ሃለዋትና ክትፈልጥ ንምዕቆበካ። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ካብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እቶም ኩልኹም ኣብ ዝተፈላለየ ኣብ ርሑቕን ኣብ ቀረባን ኮንኩም ነዚ ናይ ምሸት ናይ ምህልላ ጸሎት ምሳና ሓቢርኩም ተሳቲፍኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ኣብ ዘዘለኹሞ እቲ ፍጹም ዝኾነ ናይ ኣምላኽና ሰላም ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ብዓይኒ ምሕረቱ ጠሚቱ ከይንሓምም ሓልዩ፣ ከይንደክም ሓይሊ ሂቡ፣ ከይንዕንቀፍ ምርኩስ ኮይኑ፣ ናብ ጸሎት ናብ ምህልላ ክንጋባእ፣ ነዛ መዓልቲ እዚኣን ነዛ ሰዓት እዚኣን ስለ ዝሰርዓልና ክብርን ምስጋናን ንዕኡ ይኹን። እቲ ዘብጻሕናዮ ጸሎት፣ ዝለመንናዮ ለመና፣ ዝተማህለልናዮ ምህልላ ድማ ኣምላኽና ሰማዒ እሞ ሰሚዑ ብዓይኒ ምሕረቱ ይጠምተና። ቀድም ኣቢልና ወንጌል ማቴዎስ ምዕራፍ 13 ካብ 1 ክሳዕ 9 ኣንቢብና ነይርና። ደጊመ ከንብቦ እየ። በታ መዓልቲ እቲኣ ኢየሱስ ካብ ቤት ወጺኡ ኣብ ገምገም ባሕሪ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጃልባ ኣትዩ ክሳዕ ዝቕመጥ ከኣ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብምስላታት ድማ ብዙሕ ነገሮም ከምዚ እናበለ፣ እንሆ ዘራኢ ክዘርእ ወፈረ። ክዘርእ ከሎ ገሊኡ ኣብ ጥቓ መገዲ ወደቐ። ኣዕዋፍ መጺኤን በልዓኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቝ ሓመድ ስለ ዘይብሉ ድማ ቀልጢፉ በቖለ። ጸሓይ ምስ በረቐ ተሃጐጐ፣ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኹ ድማ ዓበየ፣ ሓነቖ እውን። ገሊኡ ኣብ ጽቡቕ ምድሪ ወደቐ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ። እትሰምዕ እዝኒ ዘላቶ ይስማዕ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ነተን ዘለዋና ቁሩብ ደቓይቕ እግዚኣብሔር ከም ዝፈቐደልና ካብዛ ዘንበብናያ ወንጌል ማቴዎስ ምዕራፍ 13 ቁጽሪ 9 ከም ኣርእስቲ ተጠቂምና ቁሩብ ክንዘራረብ ኢና እሞ፣ እቲ ዝምህር መንፈስ ቅዱስ እዩ። እቲ ዝምህር ድማ ባዕሉ እቲ ጐይታ ቃል እዩ እሞ፣ ኣባይ ሓዲሩ ንዓይ ንዓኻትኩም ጐደሎና ዝምልእ፣ መገድና ዘቕንዕ ቃሉ ክምህረና ኣብ ጸሎትኩም ዘክሩኒ። ንእንሰምዖ ቃሉ ድማ ቃሉ ምዃኑ ተረዲእና ብናይ መንፈስ ኣእዛን ክንሰምዖ ኣምላኽና መሳኹቲ ናይ መንፈስ ኣእዛንና ንኹልና ድማ ይኽፈተልና። እትሰምዕ እዝኒ ዘላቶ ይስማዕ። እዚ ቃል እዚ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ እዩ። ኣብ ምንታይ ኩነታት፣ ኣበይ ኮይኑ፣ ንምንታይ እዩ ተዛሪብዎ ድማ ክንብል ተኾይንና፣ ካብ ቤት ወጺኡ ኣብ ገምገም ባሕሪ ምስ ተቐመጠ፣ ብዙሕ ህዝቢ ድማ ናብኡ ተኣከበ። ብዙሕ ህዝቢ ናብ ገምገም ባሕሪ፣ ብዙሕ ህዝቢ ድማ ናብቲ ጐይታ ዘለዎ ምስ መጹ፣ ጐይታ ድማ ብርኽ ክብልን ኣብ ፍሉይ ቦታ ኮይኑ ድማ ክምህርን ስለ ዝደለየ ናብ ጃልባ ኣተወ። እቶም ህዝቢ ድማ ኣብ ጃልባ ክሳብ ዝቕመጥ ኣብ ገምገም ባሕሪ ደው ኢሉ፣ እቶም ህዝቢ ኣብ ገምገም ባሕሪ፣ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብድሕሪ እዚ ድማ ብምስላ ጐይታ ክዛረቦም ወይ ድማ ክነግሮም ጀመረ። ብዛዕባ ዘርእን ዘራእን እዩ ጐይታ ተዛሪቡ። እዚ ኣብ ኣርባዕቲኡ ቦታ ዝተዘርአ ዘርኢ፣ እዚ ዘርኢ እዚ ሓደ ዓይነት ዘርኢ እዩ ነይሩ። እቲ ዘራኢ ድማ ሓደ እዩ ነይሩ። እቲ ዘርኢ ድማ ዝበቁል ዘርኢ እዩ ነይሩ። ዝበቁል ጥራሕ ዘይኮነ እውን ዝፈሪ ዘርኢ እዩ ነይሩ። እቲ ኣብዚ ኣብ ኣርባዕቲኡ ቦታ ዘሎ ፍልልይ፣ እቲ ዘርኢ ኮነን ዝተፈላለየ፣ እቶም ዘራእቲ ኮኑን በበይኖም። እቲ ፍልልይ ኣብ ምንታይ እዩ ንብል እንተ ደኣ ኮይኑ፣ ኣብቲ ተቐባል ዘርኢ እዩ እቲ ፍልልይ ነይሩ። እምበር እቲ ሓደ ንፉዕ ዘራኢ፣ እቲ ሓደ ድማ ሕማቕ ዘራኢ፣ ኣብ ገሊኡ እተዘርአ ዘርኢ ጽቡቕ ዘርኢ፣ ኣብ ገሊኡ እተዘርአ ዘርኢ ድማ ሕማቕ ዘርኢ፣ ዘይበቁል፣ ዘይፈሪ ዝተዘርአ ኣይኮነን። እቲ ዘርኢ ኩሉ ሓደ፣ እቲ ዘራኢ ድማ ሓደ እዩ ነይሩ። እሞ ሎሚ ንሕና እቲ ዘርኢ የና እዩ። እዚ እንሰምዖ ዘለና ቃል ኣምላኽ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓና እዚ ዘርኢ እዚ ይዝረኣና ኣሎ። ንሰምዖ ኣለና። ዘይሰምዕ የብልናን። ንሕና ግና ሎሚ መን ኢና? ኣየኖት ኢና? እንሆ ክዘርእ ዘራኢ ወፈረ። ክዘርእ ከሎ ገሊኡ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዐኦ። እዚ እንታይ እዩ? ነቲ ቃል መንግስቲ፣ ነቲ ቃል ህይወት ሰሚዑ ዘየስተውዕሎ፣ ክፉእ ክመጽእ ከሎ፣ ፈተነ ክመጽእ ከሎ፣ ነቲ ኣብ ልቡ እተዘርአ ይምንጠል። እቲ ብጥቓ መገዲ እተዘርአ እምበኣር እዚ እዩ። እቲ መንጣሊ መን እዩ? ብኣዕዋፍ ተመሲሉ ዘሎ እቲ መንጣሊ መን እዩ እንተ ደኣ ኢልና፣ ዲያብሎስ እዩ። ነቲ ህይወት ዝኾነ ቃል ምስ ተዘርኣና ከይነብቁሎ፣ በቒሉ ከይፈሪ፣ ካብ ክፉእ ከየርሕቐና፣ ንኽፉእ ሰጊርና ኣብ ጽቡቕ ከይንወድቕ፣ ከይፈረየ፣ ከይነበርናሉ፣ ጽቡቕ ከይገበርናሉ፣ ካብ ክፉእ ከይሃደምናሉ ከለና፣ ዲያብሎስ መጺኡ እንታይ ይገብሮ? ካብ ልብና ይወስዶ። እቲ ዘርኢ ግን ናይ ብሓቂ ዘርኢ፣ ጽሩይ ዘርኢ እዩ። ነቲ ካልኣይ ከ እንታይ ኢልዎ? ገሊኡ ኸኣ ብዙሕ ሓመድ ኣብ ዘይብሉ ኣብ ከውሒ ወደቐ፣ ዓሚቕ ሓመድ ስለ ዘይብሉ ድማ ቀልጢፉ በቖለ። ኩሉ በቒሉ እዩ። እቲ ጸገም ኣብ ምንታይ እዩ ዘሎ? ኣብ ፍረ እዩ ዘሎ። ሰሚዕና ተዘይፈሪና፣ ሰሚዕና ተዘይተቐዲስና፣ ሰሚዕና ተዘይተባሪኽና፣ ሰሚዕና ካብ ክፉእ ተዘይርሒቕና፣ ሰሚዕና ድማ ናብ ሰናይ ነገር እንተዘይተዋፊርና፣ ምስማዕና ጥራሕ ንጽድቂ ኣይኮነን። ሎሚ ዝሰምዕ ኣይተሳእነን፣ ዘስምዕ እውን ኣይተሳእነን። እሞ እቲ ኣብ ከውሒ ዝተዘርአ ድማ ነቲ ቃል ሰሚዑ ብኡ ብኡ ብምንታይ ይቕበሎ? ብሓጎስ ይቕበሎ። ንሽዑ ጥራይ እምበር ሱር የብሉን። ስለቲ ቃል እቲ መከራ ወይ ስደት ምስ ኮነ ብኡ ብኡ ድማ እንታይ ይኸውን? ይዕንቀፍ። ኣቦታት፣ ኣዴታት፣ ኣሕዋት፣ ኣሓት። ሎሚ መከራ፣ ስደት፣ ሕምየት፣ ወቐሳ፣ ፈተና ከይመጸና ኢልና ካብ ቃሉ ንሃድም፣ ብቓሉ ከይንነብር ንዕንቀፍ ብዙሓት ኢና። ናይ ብሓቂ ቃሉ ኣብ ውሽጥና እንተሰሪጹ፣ ኣብ ውሽጥና ተቐሚጥናዮ፣ ኣብ ኣእምሮና እንተ ድማ ኣስፊርናዮ ግና መከራ የሳግረና። ኩሉ እንተመጸ ድማ ኣይንዕንቀፍን። ስለምንታይ? ደው ንብል። ኣብ ውሽጥና ቦታ ተዘየልይዎ፣ ኣብ እዝንና ከም ኣብ ካውሒ ዝተጋጨወ ተጋጭዩ ዝምለስ እንተ ደኣ ኮይኑ ግና እንታይ እዩ? መከራ። ኣብ ዓለምና መከራ ኣሎ፣ ስደት ኣሎ፣ ዓለምና ኩሉ ኣለዋ። ኣብ ዓለም ጸበባ ኣለኩም፣ ኣነ ግና ንዓለም ስዒረያ። እንታይ ኣጆኹም እዩ፣ መከራ የብልኩምን ኣይተባሃልናን። እዛ ዓለም መከራ ኣለዋ፣ ግን መሳገሪ ኣሎና። እዛ ዓለም ፈተና ኣለዋ። ተፈቲንና ከይንወድቕ ግና ኣምላኽና ዝሃበና ሓይሊ ኣሎና። እሞ እንተ ደኣ ከምቲ ኣብ ከውሒ ዝወደቐ ኮይኑ ግና ፈተና፣ መከራ፣ ስደት፣ ኩሉ ነገር ክመጽእ ከሎ እንታይ ንኸውን? ንዕንቀፍ፣ ንወድቕ። እቲ ሳልሳይ ድማ ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ፣ እንታይ ገበሮ? ሓነቆ። ምእንቲ ከይፈሪ በቂሉ ከም ምብቋል ኣብ ፍረ፣ ኣብ ዕምባባ፣ ኣብ ምህርቲ ከይበጽሕ ግና እቲ እሾኽ ሓነቆ። እዚ ብእሾኽ ተመሲሉ ዘሎ እንታይ እዩ እንተ ደኣ ኢልና፣ ጓሂ ዓለም እዚኣን ምዕሻው ሃብትን ነቲ ቃል ይሓንቆ፣ ከይፈረየ ድማ ይተርፍ። ንብረትና፣ ሃብትና፣ ገንዘብና እንታይ ይኾነና? ይሓንቀና። ሎሚ እግዚኣብሔር ይምሓረና እምበር፣ ብዛዕባ ናብ መንግስቲ ኣምላክ ክንኣቱ ክንሰብኽ ከለና፣ ኣነ ዓደ እየ ክኣቱ ዝደሊ ኣቦይ ቀሺ፣ ኣነ ዓደ እየ ክቕበር ዝደሊ። እዚ እኮ ኢሎም ኮይኑ መልስና። ካብዚ ንላዕሊ ምሕናቕ ኣሎ? ገለኸ ገለ ኣለኒ እንድዩ? ከምዚ ኣለኒ እንድዩ? እዚ ታሪኽ ኣይኮነን፣ ሕጂ እውን ዝድገም ዘሎ፣ ሕጂ እውን ዝግበር ዘሎ እዩ። ሃብቲ ነቲ ቃል ይሓንቆ እሞ ከይፈረየ ድማ ይተርፍ። እቲ ናይ ስጋ ነገር፣ እቲ ናይ ዓለም ነገር፣ እቲ ናይ ግዚኡ ነገር፣ እቲ ናይ ምድሪ ነገር፣ እቲ ትማሊ ምሳኻ ዘይነበረ፣ ጽባሕ እውን ምሳኻ ዘይህሉ፣ ኣብዛ ዓለም እዚኣ ዝተርፍ ኩሉ እንታይ የኽስረና ኣሎ? ዘለዓለማዊ ነገር የኽስረና ኣሎ። እዚ ሎሚ ዘሎ እዩ። እቲ ራብዓይ ግና ገሊኡ ኣብ ጽቡቕ ምድሪ ወደቐ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ ኢሉ። ክብሪ ንኣምላኽ ይኹን። እዚ ኣብቲ ጽቡቕ ምድሪ ዝተዘርአ ዝበሎ፣ ነቲ ቃል ሰሚዑ ዘስተውዕሎ፣ ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ይኣቱ። ከምዚ ሓንቲ ቅጫ ወይ ሕምባሻ ኣብ ኣርባዕተ ምስ መቐልካያሲ፣ እቲ ሰለስተ ኣፍ ዘይብላዕ ማለት እዩ። እቲ ሓደ ኣፍ ጥራሕ። ሕጂ እዚ ቃል ኣምላኽ እዩ። ባዕሉ እቲ ጎይታ ቃል ዝብሎ ዘሎ እዩ። ዝዝርኦ ከፍሪ፣ ኩሉ ዝዝርኦ ከስተውዕሎ፣ ኩሉ ዝዝርኦ ሰሚዑ ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክፈሪ ኣይከኣልን እዩ። ምኽንያቱ ቃል ኣምላኽ እዩ። ንሕና ግና ካብዚኦም ክንከውን፣ እቲ እንሰምዖ፣ እቲ ዝንገረና ዘሎ፣ እቲ መንጣሊ ዲያብሎስ ኣብ ፍረ ከይበጽሐ ከይምንጥሎ፣ ፈተና መከራ እንተመጸ ብኡ ከይንዕንቀፍ፣ ሃብትና ንብረትና ከየዐሽወና እሞ እቲ ዝፈሪ ቃል ኣምላኽ እናተዘርኣና ከሎሲ ከይነምክኖ። እቲ ዝርኣና ዘሎ ቃል ህይወት እዩ። ዝፈሪ እዩ። ናይ ሓቂ እዩ። ሎሚ ኣስተውዓልቲ ክንከውን፣ እትሰምዕ እዝኒ ዘላቶ ይስማዕ። ሰሚዑ ዘስተውዕሎ። እቲ ዝዝርኣኒ ዘሎ ቃልካ፣ እቲ ዝንገረኒ ዘሎ ቃልካ፣ እቲ ዝሰምዖ ዘለኹ ቃልካ ብምስትውዓል ክሰምዖ እንታይ ግበረኒ? ኣእምሮይ ክፈተለይ ክንብሎ ይግብኣና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓይ ንዓኻትኩም እዩ። ሰሚዓ ተፍሪ ነብሲ፣ ሰሚዓ ንፈተና ትሳገር ነብሲ፣ ሰሚዓ ድማ ንንብረት እዚ ዓለም እዚ ንዒቓ ናብ ሰማይ እትጥምት ነብሲ ንዓይ ንዓኹም ይሃበና። እዚ ክንገብር፣ እንታይ ክንገብር ግብኣና? ኣስተውዓልቲ ክንከውን ግብኣና። ከመይ ገርኩም ከም ትሰምዑ፣ እንታይ ከም ትሰምዑ ተጠንቀቑ ዝብል ቃል ኣምላኽ ኣሎ። ሎሚ ኣሰማምዓና ከነጸብቕ፣ እንታይ ንሰምዕ ድማ ክንጥንቀቕ ይግብኣና። እዝንና እንታይ ክመልእ፣ እንሰምዖ እንታይ እዩ? ሎሚ ምስትውዓል የድልየና። ሎሚ ትርጉማን ቋንቋ ኣየድልን እዩ። ኩሉ በብቋንቁ፣ ኩሉ በብዝርድኣና እዩ ዝንገር ዘሎ፣ ግን ምስትውዓል የድልየና። ኣብ ራእይ ዮሃንስ ምዕራፍ 3 ቁጽሪ 12ን 13፣ ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ፣ ካብኣ ከቶ ኣይክወጽእን እዩ። ስም ኣምላኸይን ስም እታ ከተማ ኣምላኸይን ናብታ ካብ ኣምላኸይ ካብ ሰማይ እትወርድ ሓዳስ ኢየሩሳሌም ነቲ ሓድሽ ስመይን ክጽሕፈሉ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። እቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ፣ ካብኣ ድማ ከቶ ኣይክወጽእን እዩ። ክስዕር እንተ ደኣ ኾንካ፣ ጎይኻ ክትቅድም ተኾንካ፣ ተቓሊስካ ከተውድቕ እንተ ደኣ ኾንካ፣ ክስዕር እንተ ኾንካ እንታይ ክህልወካ ኣለዎ? ሓይሊ ክህልወካ ኣለዎ። መሳርሒ ክህልወካ ኣለዎ። መቃለሲ ክህልወካ ኣለዎ። ኩሉ ንዓና ድማ ሓይልና፣ መቃለሲና፣ መሳርያና ድማ እንታይ እንተ ደኣ ኢልና፣ እቲ ዝዝርኣና ዘሎ ቃል እዩ። ምኽንያቱ እቲ ዝዝርኣና ዘሎ ቃል ህይወት እዩ። እሞ ኣብታ ነቲ ዝስዕርሲ ኣብታ መቕደስ ኣምላኸይ ዓንዲ ክገብሮ እየ፣ ካብኣ ድማ ከቶ ኣይክወፅእን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ እዩ ተስፋና። ኣብታ መቕደስ ኣምላኽና ዓንዲ ኣብኣ ኣቲና ከይወፃእና ክንነብር፣ ኣብታ ስም ኣምላኽናን ከተማ ኣምላኽናን ሰማያዊት ኢየሩሳሌም ስመይ ስምኩም ኣብኡ ክጸሓፍ ሎሚ ከነስተውዕል ይግብኣና። ንኣምላኽ ንፈልጦ ብምንታይ ኢና? ብቓሉ ኢና። ብምስማዕ ጥራሕ ግን ኣይኮነን፣ ነቲ ንሰምዖ ብምስትውዓል እዩ። እሞ እግዚኣብሔር ኣምላኽና ዘስተውዕል ኣእምሮ ይሃበና። ሎሚ ቃል ኣምላኽ ኣብ ኩሉ ኣሎ። ግን ከምቲ ንሰምዖ ምፍራይ ኣቢና። ከምቲ ንሰምዖ ኣብ ቅድሚ ኣምላኽና ጸኒዕና ደው ምባል ስኢንና። እዚ እንታይ እዩ እንተ ደኣ ኢልና፣ ምኽንያቱ እቲ 100፣ 60፣ 30 ዝፈረየ እንታይ ዝኾነ እዩ? ዘስተውዓለ እዩ። ንሕና ድማ እንታይ ቃል ዝረኣና ኣሎ፣ እንታይ ቃል ይንገረና ኣሎ ድማ ኣስተውዓልቲ ክንከውን ኣምላኽና መንፈስ ቅዱሱ ልኢኹ ኣእምሮይ ኣእምሮኹም ይኽፈት። ማርያምሲ ነቲ ኩሉ ዝንገር ዝነበረ ቃል እንታይ ትገብሮ ነበረት እዩ ዝብለና? ኣብ ልባ ተዋህልሎ ነበረት። ተዋህልሎ ጥራሕ ግን ኣይኮነን፣ ብኡ ድማ እንታይ ትገብር ነበረት? ተሓስቦ ድማ ነበረት ትብለና። እሞ ንሕና ድማ መጀመርያ እቲ ዝንገረና ዘሎ ቃል ከነዋህልሎ፣ ኣብ ውሽጥና ቦታ ክንቦ፣ ድሓር ድማ ከነስተንትኖ፣ ክንሓስበሉ፣ ከነስተማቕሮ፣ ተስተውዒልናዮ፣ ተስተንቲንናዮ፣ ኣብ ውሽጥና ቦታ ተሂብናዮ፣ ኣብታ መቕደስ ኣምላኽ እንታይ ክንከውን ኢና? ዓንዲ ክንከውን ኢና። ምስ ኣተና ድማ ከቶ ምውፃእ የለን። ግን ምስ ኣተና ከቶ ዘይንወፅእ ሕጂ ክንዓይ ኣለና። ሕጂ ኣስተውዓልቲ ንኹን። ሕጂ ነቲ ዝረኣና ዘሎ ቃል ቦታ ንሃቦ። ዝፈሪ ዘርኢ ዝዝረኣና ዘሎ፣ ዝበቁል ዘርኢ ዝዝረኣና ዘሎ፣ ህይወት ዝህብ ቃል እዩ ድማ ዝዝረኣና ዘሎ እሞ ኣይነምክኖ። ብፈተና ኣይንውደቕ። ብንብረት እዛ ዓለም እዚኣ ኣይንተዓሾ። ክፉእ ተመጸ፣ ክፉእ ዘምጽእ መን እዩ? እቲ መንጣሊ። ምኽንያቱ ቃል ኣምላኽ ኣብ ውሽጥና እተዘርአ ደው እንድሕር ኢሉ ዲያብሎስ ቦታ ኣለዎ ድዩ? የብሉን። ጥራሕና ተኾይንና እዩ ዘውድቐና። ዝመልአ ነገር እወድቕ ድዩ? ኣይወድቕን እዩ። ንፋስ ተነፈሰ ሓንቲ ይገብሮን እዩ። ጥራሕኻ እንድሕር ጸኒሕካ ግን እንታይ ትኸውን? ትወድቕ። እትሰምዕ እዝኒ ዘላቶ ይስማዕ። ሰሚዐን ዘስተውዕላ ነፍሳት ኣብ ክንዲ ሓደ 30፣ 60፣ 100 ሰናይ ፍረ ዝፈርያ ነፍሳት ይሃበና። ፈሪና ድማ ኣብታ መቕደስ ኣምላኽና ዓንዲ ኣብኣ ኣቲና ድማ ንዘለኣለም ምስ ቅዱሳን ነበርቲ ክንከውን ሕጂ ኣምላኽና ኣስተውዓልቲ ክገብረና፣ መንፈስ ቅዱስ ልኢኹ ዘስተውዕል፣ ንቓሉ ድማ እነስተንትነሉ ኣእምሮ ይዓድለና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኩም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። በእንቲአነ ሰአል ወጸሊ በእንቲአነ መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። ሰአል ወጸሊ በእንቲአነ፣ ሰአል ወጸሊ በእንቲአነ፣ መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። ሰአል ወጸሊ በእንቲአነ፣ ሰአል ወጸሊ በእንቲአነ፣ መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። መልአከ ሰላምነ፣ መልአከ ሰላምነ ሚካኤል። መልአከ ሰላምነ፣ መልአከ ሰላምነ ሚካኤል። ሓደ መዝሙር። አናቅም ማርያም ሚካኤል ወገብርኤል፣ ኣዴና ድንግል ማርያም ንዒ ባርኽና፣ ከምቶም ኣቦታትና ንዒ ባርኽና፣ ከምቶም ኣቦታትና ኣዴና ድንግል ማርያም ንዒ ባርኽና፣ ከምቶም ኣቦታትና ንዒ ባርኽና፣ ከምቶም ኣቦታትና ኣዴና ንዒ ባርኽና። ቅዱስ ሚካኤል ወገብርኤል፣ ኣዴና ንዒ ማርያም፣ ብቅዱስ ገብርኤል ወገብርኤል፣ ኣዴና ንዒ ማርያም፣ ንዒ ባርኽና፣ ከምቶም ኣቦታትና ንዒ ባርኽና፣ ከምቶም ኣቦታትና ኣዴና ንዒ ባርኽና፣ ንዒ ባርኽና፣ ከምቶም ኣቦታትና ንዒ ባርኽና፣ ከምቶም ኣቦታትና ኣዴና ንዒ ባርኽና። ምስ ቅዱስ ገብርኤል ወሚካኤል፣ ኣዴና ንዒ ማርያም፣ ብቅዱስ ገብርኤል ወገብርኤል፣ ኣዴና ንዒ ማርያም፣ ንዒ ባርኽና፣ ከምቶም ኣቦታትና ንዒ ባርኽና፣ ከምቶም ኣቦታትና ኣዴና ንዒ ባርኽና፣ ንዒ ባርኽና፣ ከምቶም ኣቦታትና ንዒ ባርኽና፣ ከምቶም ኣቦታትና ኣዴና ንዒ ባርኽና። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእኽቲ እተቐበልካ ተቐበለልና። ኣሜን። ብዝማሬ መላእኽቲ እተሓጎስካ ብዝማሬና ድማ ተሓጎሰልና። ኣሜን። ተማህለልናዮ ምህልላ ዘብጻሕናዮ ጸሎት ድማ ከም ቃልካ ሰሚዕኻ ይቕረ በለልና። ኣሜን። ተነግረና ቃልካ ድማ ኣብ ክንዲ ሓደ 30፣ 60፣ 100 ክንፈሪ ኣስተውዓልቲ ግበረና። ኣሜን። ቃልካ ህይወት እዩ እሞ ህይወት ምዃኑ ተረዲእና ልብና ከፊትና ክንቅበሎ ኣብ ውሽጥና ድማ ክነብቅሎ እስኻ ሓግዘና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ኣሜን። ከምቶም መላእኽትኻ ልኢካ እተረዳእካዮም ንዓና ድማ መልኣካ ቅዱስ ሚካኤል ልኢካ መገድና ኩሉ መገድና መገዲ ሰላም ግበረልና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ሓድረና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ኣሜን። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ኩሎም ሕማሞም ትፈልጥ፣ ኣበይ ምህላዎም እውን ንስኻ ትፈልጥ ኢኻ እሞ፣ ንኹሎም ሕሙማን ብዓይኒ ምሕረትካ ጠምተልና። ኣሜን። ፈውሰ ምሕረትካ ለኣኸሎም። ሕዙናን ኣጸናንዕ፣ ዝዓረፉ መንግስትኻ ኣውርሶም። ትዳር ስኢኖም ዝሰቓዩ ዘለዉ ድማ ኢድካ ኢድ በረኸት ዘርግሓሎም። ኣሜን። ኣብ ቤት ማእሰርትን ዘለዉ ሓርነት ጸይብዎም ደሎ መሰሮ ፍጠረሎም። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ድገም። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወዲያቆናት ወዲያቆናት ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩላን ሰማያት። እግዚኦ መሐረነ ክርስቶስ መልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።